قوني تملس عدخا يقلل له السلام أبجزها يا أخلك قدام تملس نبيتك أبون خازلو حقف حوخا ما دنك قرب مصاط نغزخا دكوا قراريبات تصبل لادخا قنصاب النفاق يا أخلنا بكا يا كل أخلي قرات موت مخسواس بالحق عشا حد نام كساس لو يدلو فتحي كبدبنا للزب نهو قاب فقري نعان الدرارب حوي مكال قوني تملس عدخا يقلل له السلام أبجزها برلنا إلل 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 يغرن بالتلازم متيخا حكي زوناتنا نبتاح علي لسان الصغار. The moves, though, were criticised by Italy's far-right leader Giorgia Meloni, who says the plan to share out the top EU jobs ignores. Well, let's start with that breaking news out of Nairobi for you. Kenya's president has just addressed the nation, informing the country that he will not sign the 2024 finance bill, which was at the heart of Tuesday's deadly and chaotic protests in Nairobi. Have a listen. Leader General Juan Jose Zuniga has been arrested and charged with terrorism and armed insurrection. Emmanuel Macron, Rishi Sunak and Justin Trudeau have in common. I don't think there is a concept called Ethiopia to begin with. There is no national identity called Ethiopia. Ethiopia is the coming together of different nations and nationalities. فولتون سبات درافي يعني سبورتنيا يعني بسرو بقى درافي بسرو هو وحراروت أي بتعمي يا درافي بدرفق محادر زغل انت خيلكن تسلم تخدينكن اي نغرات فيسكنا بكدانكن ويتا تبلاته توصاته تنغرام تفردا يلا انا زرعخو غفي يلا زرعخو غفي ازغنان غزعنزا راخو نديم حد براتو. Eritrea, Your Excellency. Could you share your comments on your extensive meeting with President Isaias Afwerki? سلام تخطاتلتنا إذا channel كما يتخونوا تبوك تكونوا ناي وتر تمني تيو كم زي أما توزرعهم سفع زخونة حبريتا عبلو كنتات عبيتا قدست مهار زخونة من قدي مهار زخونة حبريتا إنا خنرزينا يكورن نزاك شل تمرتيو مخنياتو كابتم توب ليك أو انتنا علمنا زمت حبريتا سل زخونة لا يقبروا سبورت يقبروا كينيا أب كما يكونتات هلا بسفع كن رينا ناي كينيا دما حدا أبي أبنت مرعي أبزوبانا قوم كيل زليو كم دما إيروبا حبرت نايت بيا ميلوني أنصار مرحت أوروبا دويلا لا الزون مزح جابير تراز قبر زلو بحد التحايزنا هنرينا أمريكاني ديمقراطي بخمية تفعل أبتغرايز قبر زلو بزحنا قردما كنرينا لايك قبرو سبورت قبرو كومنت قرفو مجمريا بين كنجمرينا بزناي أبي أوروبا قبر زلو كنجمرينا بكز نزي دحرنا نزي جنرية دلنا مرحتنا أوروبا زقات ممزل حدا بحد كنرية سلزلنا. Let's start here. Ursula von der Leyen will continue to reign supreme as the President of the European Commission. As EU leaders meet today, the German Chancellor Olaf Scholz confirming that the Parliament's three main centrist groups will back her for a second term, with Portugal's ex-Premier Antonio Costa set to be chair of meetings of EU national leaders, and the Estonian Prime Minister, the bloc's new... Europa حبرت بزي مرجع نتنزع بيا سلسته اللاتات ويكا زلع على بوزيشن أوروبا حبرت President نايت Commission بريزنت نايت كونسل كم دما منيستر قدات وصاي نايت هاجر بعلو بزمرصهم سبات بدحر مغارجا من كم زمرصهم زي فلطو سلطان تمغاريحهم نقدميت مصيوم على زوم ثلاثه دما تزعبيه سلطان اوروبا حبرت زحزيهم كونوا جورج ميلوني بحزبي اوروبا اب كله اب فرنسا اب جرمن اب طليان كمون اب كال عالم يماناي كنفنا تعوتك مص خلو اب بوليتيكا كن زخونه كابم كمصب زي مخالو قريتا خم تسمعان
ኤውሮጳዊ ሕብረት ድማ ካብ ድሌት ህዝቢ ኤውሮጳ ወፃኢ ተጨውዩ ናቱ ኣጀንዳ ከሳለጥ ይፍትን ከም ዘሎ ያ ትሕብር ዘላ ምናልባት ጆርጅ ሜሎኒ ምዝ ናብ ኤርትራ ተኸዶ ዘላውን ትክክለኛ ስእሊ እንታይ ዓይነት ፖለቲካዊ መርገፂ ከም ዘለዋ ካብዚ እውን ክንመሃር ንኽእል ኢና ንኸይድ እስኪ Foreign policy chief. The moves, though, were criticised by Italy's far-right leader Giorgia Meloni, who says the plan to share out the top EU jobs ignores the success of right-wing parties in this month's European elections. Well, let's cross then to Brussels. We're going to talk to our correspondent who joins us from there, Dave Keane. We're going to talk to our correspondent. So እንታይ ትብል ዘላ ጆርጅ ሜሎኒ ህዝቢ ኤውሮጳ ኣብ ጣልያን ይኹን ኣብ ጀርመን ከምኡውን ኣብ ፈረንሳይ ሕጂ ኣብ ዝሓለፈ ሙሉ በሙሉ ንየማናይ ክንፊ ነቲ ዘሎ ፓርቲ ነቲ ዘሎ ምሕደራ ናይ ኤውሮጳ ከም ዘይደልዮ ይገሊፀልኩም ዘሎ ናይ ኤውሮጳ ኢሊት ፖለቲካዊ ምርጫታት ዝኸድዎ ዘሎ ስለዘይደለየ ኣብቲ ምርጫ ባይቶ እንታይ ዓይነት መርሕነት ከም ዝደሊ ናይ ዩክሬን ውግእ ክቐፅል ከም ዘይደሊ እቲ ዘሎ ኤውሮጳዊ ሕብረት ዝኽተሎ ዘሎ ፖሊሲ ከም ዘይደልዮ ብምርጫ ናቱ ብድምፂ ናቱ ኣፍሊጡ እቲ ዲሞክራሲ ከመይ ገይሮም ይጨውይዎ ከም ዘሎ በዚኻ ትፈልጥ ምክንያቱ ንሱ ዘይደልዮ መራሕቲ ሕጂ እውን ነታ ሓንቲ ካብታ ኤውሮጳ ሕብረት ዝተፀልአት ሰብ እንተላ ናይቲ ኮሚሽን ፕሬዚደንት ዘለያ ኡርሱላ ቫንደርላይን እያ ካልአይቲ ካብኣ ድማ ኣብ ኤስቶኒያ ብጀካ ውግእ ምስ ራሻ ካልእ ሰላም ዘይትገብር ዝነበረት ካብ ፕራይም ሚኒስተር ናይ ኤስቶኒያ ኣምፂኦም ናበይ ኣምፂኦም ኣለው ናይ ኤውሮጳ ሕብረት ናይቲ ኮሚሽን ፕሬዚደንት ገይሮም መሪፆም ኣለው ኣብዚ ስእሊ ብታሕቲ ብየማን ዘላ ማለት እዩ ኖ ሚኒስትር ጉዳያት ወፃኢ ናይ ኤውሮጳ ሕብረት ገይሮም መሪፆም ኣለው እቲ ኣብ ኔዘርላንድ ፕራይም ሚኒስተር ዝነበረ ብህዝቢ ኔዘርላንድ ተፀልዩ ካብ ስልጣን ናቱ ፓርቲ ንሱን ምስ ተሰጎገ ድማ ንዑ እንታይ ገይሮም ማለት ማርክ ዝብልዎ ፕራይም ሚኒስተር ናይ ኔዘርላንድ ዝነበረ ናይ ኔቶ ሓላፊ ይገብርዎ ኣለው ትሪእዎ ኣለኹም ክሳዕ ክንደይ ነቲ ኣገደሲ ፖለቲካዊ ገይም ብዘይ ምርጫ የስግርዎም ከም ዘለው ነቲ ውግእ ነቲ ዕግርግር ናይ ኤውሮጳ ነዚ ሕጂ ትኽተሎ ዘላ ሓደገኛ መንገዲ ንዑ ዝደፍኡ ፖለቲከኛታት ብዘይ ናይ ህዝቢ ድሌት ብዘይ ናይ ህዝቢ ምርጫ እምበሽ ኸማ ህዝቢ ኣንፃሮም እናድመፀ ከሎ ጠውዮም ጠዋውዮም እቲ ቢሮክራሲ ናቶም ገይሮም ብዘይ ምርጫ ኣብ ቅድሚት ኮፍ ኣቢሎማ ነይሩ ኮፍ የብልዎም ኣለው ኣብ ጆርጅ ሜሎኒ ናይ ጣልያን ድማ ብህዝባ ዝተወከለትን ካብኡ ናብኡ ካብ መራሕቲ ኤውሮጳ ዝሓሸ ደገፍ ዘለዋ ወላ እኳ ንባዕላ ጆርጅ ሜሎኒ የማናይ ክንፊ ኮይና ነቲ ክትገብሮ መብፅዓ ዝኣተወ ጠሊማ ምስ ኔቶ ትስዕስዕ ከም ዘላ በቶም ኮንሰርቫቲቭስ ብዙሕ ነቐፌታ ይመፅኣ እንተሎ ካብ ካልኦት ግን ዝሓሸ መርገፂ ዘለዋ ሰያ ካብ ካልኦት መራሕቲ ድማ ዝሓሸ ተቐባልነት ዘለዋ ሰያ ብኸመይ ዝሓሸ ተቐባልነት ኣለዋ ክንብል ክኢልና ኣብዚ ሕጂ ኔክስት ንሪዮ ክምለሳ እዛ ሪፖርት እዚኣ ምናልባት ወይ ካብ ኩዳልኩም ዳን ሓዳፊቱ ምንታን ከይትነውሓና Dave Keating. David, it seems like the top jobs are pretty much in the bag, but Giorgia Meloni not happy. Does she have a point? She may have a point. I mean, her point is that her group, the European Conservatives and Reformists, came in third in the election. They're now the third largest party in the European Parliament. However, this deal has been cooked up only by the three centrist parties, the centre-right EPP, centre-left SND, and liberal Renew group of Emmanuel Macron. And she was shut out of those talks. Now, she hasn't said anything about trying to vote, about voting against Ursula von der Leyen. But what I'm hearing So ከም ንሪኦ ዘለና ንሳ ከምኡ ድማ እቲ ናይ ፈረንሳ ብማርያ ለፔን ዝምራሕ ፓርቲ ዝለዓለ ወናብር ሒዞም ናብ ኤውሮጳ ሕብረት ዝተዓወቱ እዮም ነይሮም እንተኾነ በቲ የማናይ ሰንትራል ኢፒፒ ዝበሃል ዝለዓለ መናብር ረኺቡ ዝበሃል ንሱ ድማ ብዓብዪ ካብ ጀርመን ዝመፀ እቲ ፓርቲ ድማ ናይ ጀርመን ምስ ዩክሬን ዘሎ ኩናት ጠጠው ኢሉ ምስ ፑቲን ኣብ ዘተ ክንበፅሕ ኣለና ኢሉ ኣሎ ናይዚ ሰንትራል ፓርቲ ናይቲ ሴድዩ ዝበሃል ናይ ጀርመን ፓርቲ ሕጂ ዝተዓወቱ ናይቲ ቀንዲ ኣኽራርብ ለኩም የለኹም ናይቲ AFD ዝበሃል ዘይኮነቶም ዝዓበየ መናብር ዝሓዘብ ጀርመን ቀዳማይ ደረጃ ዝወዱ ንሳቶም እንኮላይ ነቲ ኩናት ኣብ ዩክሬን ዘሎ ብሰላማዊ መንገዲ ኣብ ጣውላ ዲስካሽን ክጅምር ኣለዎ ኢሎም ኣለው ድሕሪኦም ዘለዎ እቲ AFD ካልኣይ ኮይኑ ዝወደ ንሱ ድማ ብዝለዓለ ሰላማዊ ዘተ ክግበር ኣሎ ኢሉ ኣሎ እቲ ናይ ፀጋም ክንፊ ዝበሃል ሓድሽ ፓርቲ ዝመፁ ዘሎ ድማ ዘለንስኪ ዲሞክራሲያዊ ብዲሞክራሲ ተመረፀ ዘይኮነ ዓመተ ስልጣኑ ዝወደአ ዲክታተር እዩ ክቅየር ክኽእል ኣለዎ ኢሎም ኣለው ኣብ ጣልያን መን ተዓዊቱ ኣሎ የማናይ ክንፊ ጆርጅ ሜሎኒ ናታ ፓርቲ ዝዓበየ መናብር ኣብ ፈረንሳ ኣብ ጀርመን ከመይ ገይራ ደኣ ብዘይ ሰለስቲኦም ዞም ተዓዊቶም ዘለዉ ኣብ ኔዘርላንድ ከምኡ ኣብ ቤልጅየም ከምኡ ኩላቶም ተዓዊቶም ከለዉ ወላ ሓደ ኣብቲ ዝለዓለ ስልጣን ናይ ኤውሮጳ ሕብረት ቦታ ዘይተዋህቦ እቲ ዝሕዝን ክፋል ድማ ጆርጅ ሜሎኒ ድማ ንዕያ ትቃወም ዘላ ሙሉእ ብሙሉእ ተሪድ ረቐፌታ ክትገብር ኣይትኽእልን እያ ምክንያቱ ኣይ ቲንክ ድምፂ ናታ ድሩት ከም ዝኾነ ፈሊጣ ኣላ ስለዚ ሕጉስቲ ከም ዘይኮነትን ዕጋበት ከም ዘይብላን እያ ትገልጽ ዘላ ብሓፈሻ ግን እንታይ ኢና ንርኢ ዘለና እዞም መራሕቲ እዚኣቶም
እቲ ኤውሮፓዊ ሕብረት ብቢሮክራሲ ብድሕሪ መጋረጃ ካልኦት ነቶም ኣገደስቲ ስልጣናት ናይ ኤውሮፓዊ ሕብረት በቶም ዝደልይዎም ሰባት ይመልእዎ ከም ዘለውን እቶም ዝደልይዎም ሰባት ድማ ምስ ራሽያ ንነዊሕ ዓመታት ኣብ ውግእ ክፀንሑ ኤውሮፓዊ ሕብረት ድማ በዚ ሒዝዎ ዘሎ ሓደገኛ መንገዲ ክቕፅል ዝደሊ መጋበርያ ናይ ኣሜሪካ ክኸውን ከም ዝድለ ኢና ንርኢ ዘለና እዚኣ ጥራይ ንሓዝ ለንቀነ ኣብ ቫይራል ኮይና ዘላ ቪድዮ እሳ ድማ መራሕቲ ኤውሮፓ ክሳዕ ክንደይ ሕማቃት ምዃኑ ትገልጽ እዚኣ ስምዕዋ እስኪ Vladimir Putin. Well, I trust him more than I trust Keir Starmer. Really? Yeah. You trust Vladimir Putin I trust him more than Keir Starmer? I trust him more than I trust Joe. እዚ ትሪእዎ ዘለኹም ጆርጅ ጋሎዌይ ዝበሃል ሓደ ዓብይ ፕሮሚነንት ፖለቲከኛ ሕጂ ድማ ኣብ ባይቶ ናይ ዓዲ እንግሊዝ ተመሪፁ ዘሎ ሲ ካብ መራሒ ናይ ዓደይ ዳይቲ ሌበር ሕጂ ክምረፅ ዝበሃል ዘሎ እዚ ጥቃ ባይደን ዘሎ እዩ ካብኡ ንላዕሊ ንፑቲን ይኣምን ይብሎም ዘሎ ፖለቲከኛ ናይ ዓዲ እንግሊዝ ዘዛረብ ዘለኹ ካብ ጆ ባይደን ንላዕሊ ንቭላድሚር ፑቲን ይኣምን ይብሎም ኣሎ እንታይ ማለት እዩ ስምዖ ነዚያ ከመይ ይፅላል ኣሎ ከምኡ ዝብል ዘሎ ስምዖ ወቲ ፒረስ ሞርጋን ዝበሃል Biden. I trust him more than I trust Donald Trump. Hang on. Hold on, let me finish the statement. I can't really get past Starmer. You would trust Vladimir Putin more than Keir Starmer? I wouldn't trust any of them if they told me what day it was today without checking. I don't trust automatically any politician. እንታይ ዝብል ዘሎ ብሕፅር ዝበለ ዝኾነት ንሳቶም ዝበሉኒ እዞም ፖለቲከኛታት ጆ ባይደን ናይ ዓዲ እንግሊዝ እዩ ናይ ኣሜሪካ ድዩ ናይ ኤውሮጳ ድዩ እዞም መራሕቲ እዚኣቶም ዝበሉን እንተበሉኒ ብፍጹም ከኣምኖም ኣይክእልኒ ይብሎም ኣሎ ስለምንታይ ንሶም ብዝበሉኒ ድማ ሎም መዓልቲ ሶሉስ እያ እንድሕር ኢሎምኒ ባዕለይ ሶሉስ ምዃና ቼክ ከይገበርኩ ከኣምኖም ኣይክእልኒ ስለምንታይ ከምኡ ዝብል ዘሎ ስምዕዎ እዚ ከዓ ናይ ነፍሲ ወከፍ ስምዒት ናይ ኤውሮጳዊ ሰብ እዩ I check the facts. We lived through an era and were sacked because of the result of it, in which we were told certain things by our own leaders that turned out to be blatant lies. Right, and here's my point, George. This is my point. እንታይ ይብሎ ኣሎ ብተደጋጋሚ ዝሓለፍናዮ ዓመታት ካብ ግዜ ናብ ግዜ ብተደጋጋሚ በቶም መራሕትና ክንጥለምን ክሕስውን ከታልሉና ንርኢ ስለ ዘለና እቲ ዝዓበየ እምነት ኣብ መራሕቲ ናይ ኤውሮጳ ናይ ኣሜሪካን ዝወረደ ድማ ካብ ኮቪድ ጀሚሩ ቅድሚ እውን ኩሉ ግዜ ከምንዲ ነይሩ ካብ ኮቪድ ጀሚሩ እቲ ጉዳይ እናገደደ መፅዩ ብፍላይ ናይ እስራኤል ኩነታት ምስ ረኣዩ ናይ ዩክሬን ናይ እስራኤልን ድማ መራሕቲ ኤውሮጳ ደለይቲ ሰላም ዘይኮኑስ ደለይቲ ኩናትን ሽግርን ምዃኖም እቲ ህዝቢ እናፈለጦም መፅዩ ካብቲ ህዝቢ ድማ እቲ ፖለቲካል ኤሊት ጠቕላላ ርሒቑ ከም ዘሎን ረብሓ ናይቲ ህዝቢ ድሌት ናይቲ ህዝቢ ድሌት ናይቲ ሃገር ዘይኮነ ናይቶም ብድሕሪ መጋረጃ ናይ ቢልዮነር ክላስ ናይቲ ኢኮኖሚ ክላስ ነቲ ሃገር ዘመሓድር ዘሎ ናቱ ኣጀንዳ እንተዘይኮይኑ ናይቲ ተራ ህዝቢ ብፍጹም ከም ዘየገድሶምን ንዑ ክስዕቡ ከም ዘይደልዩን እዚ ድማ እቲ ዲሞክራሲ ኢሎም ዝጀሃሩሉ ከመይ ገይሮም ባዕሎም የጥፍዎ ከም ዘለው ፅኒሕልና ክንሪኦ ኢና ኣብ ክልተ ሃገራት ኣብ ኬንያ ዘጋጥም ዘሎ ኣብ ኣፍሪካ ዘጋጥም ዘሎ ከምኡ ድማ ኣብ ላቲን ኣሜሪካ ዘጋጥም ዘሎ ኩነታት ጭቡጥ ዝኾነ ነገር ክንርኢ ክንፍትና ንቐፅል Is that you seem to have bought in to Putin's whole justification, as Farage has. He was provoked. He had no option. There is no doubt. To which I say bullshit. Right? This is a guy who proved in Grozny, who proved in Crimea, who proved in Georgia, and has proved again in Ukraine. He will attack where he smells weakness. And no, I don't think that is true. But if it were to be true, then you'd find me on the same side of the argument. But do you not think the invasion was an illegal invasion? ካብዚ ንሪኦ ዘለና ብሓፈሻ ኩሉ እቲ ፕሮፓጋንዳ ናይ ምዕራባዊ ሚድያ ክንዲምንታይ ነቲ ንፑቲን ንምስይጣን ክንዲምንታይ ነቲ መራሕቲ ናይ ካልኦት ዓለም ናይ ቻይና ንምስይጣን ዝፅዕርዎ ዘለው ህዝቢ ይኹን ሓድሽ ሕጂ ተመርፀ ጆርጅ ጋሎዌይ ብዓብላሊ ድምፂ ድማ ዝተመርፀ እዩ እንታይ ይብሎ ኣብዚኣ ኣርጊመንት ኣብዚኣ ተቆሪፃ ስለ ዘላ እምበር እንታይ ዝብሎ ቭላድሚር ፑቲን ብህዝቢ ዝተመረፀ ኢልዎ ሪሺ ሱናክ መራሕናትካ ግን ብህዝቢ ዝተመረፀ ኣይኮነን ኢልዎ ናይ ኤውሮጳዊ ኮሚሽን ኡርሱላ ቫንደርላይን ብህዝቢ ዝተመረፀት ኣይኮነትን ኢልዎ ስለዚ ከመይ ጌርካ ቭላድሚር ፑቲን ንህዝቢ ዝውክል ዘሎ ንስኻ በዓልካ ንዝመረፅካዮ ብድሕሪ መጋረጃ ከም ድሌትካ ብድሕሪ መጋረጃ ክትመርፅ ትኽእል ኢኻ ስለምንታይ ከምኡ ዓይነት ካልኦት ሃገራት ኣብ ካልእ ዓለም ዘሎ መራሕቲ ትኹንኑን ትፀርፉን ብምባል ይዛረቦም ኣለዉ ሕጂ ካብ መራሕቲ ናይ ኤውሮጳ ከይወፃና ከለና ብሰፊሑ ክንሪኦም ከዓ ኣብዚ ንሪኦም ሓደ ብሓደ ክንሪኦም ኢና እንታይ ዘጋጥም ዘሎ እቲ ኩነታት ኣብዚ ዝከረዩ እዚ ከዓ መምሃር What do Emmanuel Macron, Rishi Sunak and Justin Trudeau have in common? እዞም ሰለስተ መራሕቲ ትሪእዎም ዘለኹም
ማክሮን ናይ ፈረንሳይ እዩ ሪሺ ሱናክ ናይ ዓዲ እንግሊዝ ፕራይም ሚኒስተር እዩ ናይ ዩኬ ማለት እዩ እቲ ድማ ትሩዶ ከዓ ናይ ካናዳ ፕራይም ሚኒስተር እዩ ሰለስተ እዚኣቶም እንታይ ዘተሓሓዝ ኣለዎም ሰለስቲኦም ኣካላት ናይ G7 እዮም ናይዚ ምዕራባዊ ዓለም ሰለስቲኦም ንሳ ከይጀመረት ከላ ንኩናት ናይ ዩክሬን ብዘለዎምን ዘይብሎምን ንክሕግዙ ኣነ ዝያዳ ክብ እዮም ዝብሉ ዘለዉ ህዝቦም ግን ኣብ ሓደጋ ወዲቑ ዘሎ እዩ እዚ ከምዚ ምባል ግን ኣብ ዲሞክራሲ የዋፅእ ዶ ስምዕዋ ሕጂ They are all thinking in one way or the other. They are all facing wrath and contempt, defeat and oblivion. It is a dangerous mix and certainly not a great place to be in. That Rishi Sunak is thinking. ሰለስቲኦም ብህዝቦም ዝተፀልዑ ኣብ ፖለቲካዊ ዓውዲ ናይ ሃገሮም ድማ ካብ መዓልትና መዓልቲ ናቶም ተቐባልነትን ናቶም ደገፍን እናንቆልቆለ ዝኸይ ዘሎ ብሕጂ ክግበር ኣብ ዝኽእል ምርጫ ድማ ብፍጹም ዓወት ክረኽቡ ዘይክእሉ ደገፍ ዘይብሎም ኣብቲ ስልጣን ምህላዎም ከማን ዘገርም ሰባት እዮም እዚኣቶም እዮም ድማ ነዛ ኤውሮፓ ትበሃል ብህዝቦም ዘይተወከሉ ብህዝቦም ተመሪፆም እዮም ናይ ህዝቦም ረብሓ ናይ ህዝቦም ድሌት ግን ዘይሰምዑ ዘለዉ ውግእ ጥራይ ክፅሕትሩ ዝፍትኑ ዘለዉ ኩናት ክጅምሩ ካብ ኩናት ክንዝዕርፎ ነቲ ህዝቢ ናብ ተወሳኺ ኩናት ክእትዎ ዝደልዩ ዘለዉ እዮም ጥልያን ሓንቲ ካብዞም ኩላቶም ወፃኢ ነቲ ዝኽየ ዘሎ ትቃወም ዘላ ሃገር እያ ግን በይንኻ ሓንቲ ክትገብራ ኣይትኽእልኒ ኢኻ ባይ ደ ወይ ጥልያን ክትድግፎም ነቲ ናይ ኤውሮፓ ሕብረት ኮሚሽን ነታ ኡርሱላ ቨንደርላይን ክትሕግዛ እያ ትበሃል ነይራ ከምዘይ ሓገዘታ ንርኢ ኣለና ሕጂ ስለምንታይ ብድሕሪ መጋረጃ ስለ ዝገበርዎም ጥልያን ኣንፃሮም ደው ኢላ ጆርጅያ ሜሎኒ ክትቃወም ጀሚራ ኣላ ናይ ከምኡ ድማ የማናይ ክንፊ መርሕነት ዘሎ ኣብ ናይ ሃንጋሪ ቪክተር ኦርባን ድማ ብተመሳሳሊ ኤውሮፓ ሕብረት common sense ወይ ካብ sense ወፃኢ ዝኸይ ዘሎ ሓደገኛ መንገዲ ሒዙ ዘሎ ክብል ተሰሚዑ Has been a story for a while now. In fact, things have only been getting worse for him. What about Justin Trudeau? Things are looking increasingly bleak for him with each passing day, to the extent that now he has had to digest the embarrassment of a shock defeat in a Liberal stronghold. It's a major setback that has left the Canadian Prime Minister red-faced. Not just that, what's worse for him is that this could mean a potential Liberal wipeout at a future general election. እዚ ትሪእዎ ዘለኹም ናይ ካናዳ ድማ ብጀካ ነዚ ኤውሮፓዊ ሕብረትን ናይ ኣሜሪካ ድምፂ ብሙሉእ ደገፍ እናጣቅዐ ዝኸይድ እምበር ናቱ ፖሊሲ ከማን ኣለወዲ የብሉን ዘጠራጥር እዩ ኣሜሪካ ዝገበረቶ ዋላ ንካናዳ ጉድጓዝ እቲ ተኮይኑ ድሕሪያ ዘሊሉ ዝኸይድ እዩ ስሕጂ ድማ ን30 ዓመት ትናቱ ናይቲ ሊበራል ፓርቲ ዝዕወተሉ ዝነበረ ናይ ቶሮንቶ ሓደ ኮሚዩኒቲ ወይ ከዓ ሓደ ዞባ ወይ ሓደ ንእሽተይ ኣውራጃ ኣቡ ሰፊሕ ዝኾነ ኣቡ ስዕረት ከጋጥሞ ኢልካ ዘይተሓስብ ዝነበረ ኣቡ ክሳዕር ጀሚሩ ስለዚ እቲ ኮንሰርቫቲቭስ ወይ ከዓ የመናይ ክንፊ ኣብ ካናዳ ካብ መዓልትና መዓልቲ እናሓየለ ይመፅእ ኣሎ ልክዕ ከም ኣብ ፈረንሳ ኣብ ጀርመን ኣብ ዓዲ እንግሊዝ ካልእ ፓርቲዩ ግን ኣብ ስልጣን ዘየለ ፓርቲዩ ካ ዝዕወት ዘሎ ስለዚ እቶም ኣብ ስልጣን ዝነበሩ ፖለቲካ ነዚ ናይ ዩክሬን ዘጣቅዑ ዘለዉ ኣብ ወላ ሓንቲ ሃገር ክዕወቱ ንሪኦም የለናን ማለት What's even more embarrassing for Trudeau to deal with is that he had traveled himself to the seat to try and ramp up support. But to no avail, it seems. And this is a seat that the Liberal Party has held since 1993, by the way. 1993. So this defeat must have hurt really bad. The Conservatives, you see, are making the most of the moment. So, ኣብ ካናዳ ከም ንሪኦ ዘለና ቁጠባ ናይ ካናዳ ኣብ ዝሓለፈ ዓመታት ክሳዕ ክንደይ ናብ ሕማቕ ኩነታት ከም ዝኸደን ኣብ ህዝቢ ካናዳ ድሕሪ 3 ዓመታት ገዝኡ ዝገዝእ ዝነበረ ህዝቢ ዋጋ ናይ ገዛውቲ at record level በፅሑ ከም ዘለዎን ኣይኮነን ክትካረ ኣይኮነን ንክትገዝእ ንክትካረ ከማ እናኸበረ ይኸይድ ከም ዘሎ ተመሳሳሊ ፀገም ድማ ኣብ ኣሜሪካ እውን ይርአ ኣሎ ዳርጋ ማዕረቲ ደሞዝ ገዛ ክራይ ከም ዝወሰኸ ካብቲ ደሞዝ ንላዕሊ ቀዳማይ ስራሕ ሰሪሕናሲ ንገዛ ክራይ ጥራይና ክንከፍሎ ንኽእል እናተባህለ ዝዝረብ ዘሎ ዳርጋ ኮመን እናኾነ እቲ ህዝቢ ተራ ህዝቢ ድማ ንምንባር ኣብ ሓደጋ ከም ዘውድቕዎ ዘለዉ እዚ ኻ እንታይ እዩ ዳርጋ መብዛሕትኡ ሪሶርስን ፀጋታትን ናብ ሃብታማ ስለ ዝኣተወ እቲ ኢንትረስት ሬት ድማ ምንታን ዶላር ከይዓኑ ተባሂሉ artificially እቲ ህዝቢ ሰርቫይቭ ክገብረሉ ኣብ ዘይክእል ደረጃ ኣደይቦም ኣለዉ ካብኡ ንታሕቲ ከውርድዎ እንተጀሚሮም ዋላ እኳ እቲ ህዝቢ ዝደልዩ እንተኾነ እቲ ኣብ ኣሜሪካ ኢንቨስት ኮይኑ ዘሎ ገንዘብ ኩሉ ክሃድም ምዃኑ ይፈልጡ እዮም that's why ንምንታይ ህዝቢ ይጉዳእ ኣሎ እቲ ዶላር ሴፍ ከድሕንዎ ስለ ዝፍትኑ ዘለዉ ኣንጻር ቆጣቦምን አንጻር ህዝቦምን ይኸዱ ኣለዉ ንክንደይ ክቕፅል ይኽእል ድማ ክርዮ ኢና ተታሒዞም ናበይ ክወድቁ ኩሉ ድማ ስነይና In fact, they have called for a snap general election. They had inflicted a shocking upset on the Canadian leader. He said Trudeau cannot go on. Does have a point here. He has tanked, and how? There are a host of reasons for that. People are simply fed up, it seems. The high cost of living, along with the dipping living standards and the lack of affordable housing, have led to frustration levels rising on the ground. And what's wrong? The rise of the far right in France, and Macron is desperate. So
فرنسا دما بعلو بسمعي تدفافيو دحري سفيع سعرات بأوروبا حبرت مسقاطمو نبعلو نتي هزبي ناي هاجراوي إلكشن خجبر سويعو حج دما كم تنا أوروبا حبرت بزجادة دما أوشت فرنسا بوليتيكاون كسعرن كواردن كم زغين دارجاتي ليتس بول استجبره وي كما ساعات استجبره أتم يمانا يكم فيك عوات خمس قولي زجال زلو بفرهد مال بوت في Civil war in France. Yes, a civil war. Why? According to him, both the far-right National Rally Party and the left-wing New Popular Front coalition, that are front runners in the parliamentary election, by the way, risked bringing civil war to France. The thing is, he is in a tight spot, to say the least. His decision to call for an election has left him isolated and shocked the entire country. So كم نريد لنا ناي فرنسا دمان بعلو أب حدا وريدو دارجا نسوم بارتناتون مدفئتهم تزاز غيرولو ناب بوليتيكا نخمل استماع زغدا مخانو منتان حتر اسرا بيلا خنغركم تنا يوكي دما بزح زرا بازل لي يكون ما يبتغلص تخينا كرياكم فتنينا ناي يوكي بتال غزي غليص لكم نيره بحفشا ازم راح تزياتهم سلستنايتهم ديمقراسيوم جو بايدن دارجا الله ديالن نختزاربلو زشغريو ناي جابان كابتن جي 7 نزارب زلنا ين باتيرانا جابان اب 30 عمت اب تحت درجه اب زحمه درجه بصحيله محاتي مراحناتهم دما زغدده زخفه ريتنج زلوي سلازي جي 7 زبال هاجرات حد دحر حد زون قلقل زلو مسوم لكيمم دما Now, she hasn't said anything about trying to voting against Ursula von der Leyen, but what I'm hearing is that she is indeed considering it and she may threaten to do so today. Now, she can't veto the reappointment. So, Ursula نزينا مرجع ناي أوروبا حبرت نتي ثلاثة عبيت بوزيشنز زي ناي طليان تليت ويون ناي حزب أوروبا تليت ندعم زمسلهم من قد بمتكهم طليان حقوست كم زي كونتن إذا دم أنت هيزر هيكا طليان نابير ترا كد جبرو تخل طليان نابير ترا جزء أدخل تخل طليان بولن تأتوزو زلا سقمتي مليسا خدف قال له كم زي كم تدلي زخا سنهلنا كرينا تي وكيلنا طليان نابير ترا متي زنبري زهابو نصور زخون حبريتا نذكر رجاج زغلالو سيز طليان تي أبي أوروبا بأمريكا تروح بزلا ويون أوروبا حبرتن أمريكا زخد وزلو من قدي نطليان كم حجر أنا عاب سلطان زمت وزلو أمشي أما زلو حزبي نتنا أوروبا من قد كتل كدولي واخم زي كون ويون نفسه كفس قمتنا أوروبا حبرت كتقبل ده كونسي ناتا تشارتر ناتا هيوت طليان ناتا من قد كتحنسس كم زلوا زري مغنيات نرلنا مغنياتو أب بوليسنا أوروبا مسوم يتحبابرو سلازيل وي مسوم أب حدا مرقتي يودكو سلازيلو إذا حدا إذا كنت تزقل لك كفالناتيو حجي نابتي سيريس كفالناتنا كيدنا لازم أسكن نسمع أنت يقات مالو. Leader General Juan Jose Zuniga has been failed. Coup leader General Juan Jose Zuniga has been arrested and charged with terrorism and armed insurrection. Bolivian police also detained another general allegedly involved in the coup attempt. General Zuniga had previously refused to. بوليفيا زبحال هجر بزح صقاتات زلوو بزح أدلاي صقاتات زلوو هجر مالتي بفلاي أبزنا حجي توداداري ناي ساعتنا electric cars ناي solar ناي green energy زبحال technology زدلي صقاتات ببزح زلوو هجريا إذا هجر زيادة ما قد كلتا سومن ثلاثة سومن مرحناتا نابراشا خيدو مس فلاديمير بوتين تراخي بنيرو قد نزم بارغن مستوى السنة نا أمريكا جنرالات تزارب وقت نقدر كنرينا كل نقدر بجبتك نزارب زلنا أبزي أسمعوها. Matters with all of its rich resources and rare earth elements. You've got the lithium triangle, which is needed for technology today. 60% of the world's lithium is in the lithium triangle: Argentina, Bolivia, Chile. You just have the largest. تبلا لا سمعوا لهم زي أتلانتيك كونسل زبال حدا كابتن أي بوليس أمريكا نابيجو تسخيت كم زغل انتاي سقوم تخوزهم زغلو زيادة أبو متيوم زاربوا لبوتاي بلاتفورمين تاي زبل تبلا العجي لاتين أمريكا لعلا قد سنتي زلونا أنا هاجرهم كوي كون لاتين أمريكا بزحت هاجرات نفسن زغال الناس زلون لولا والناس زلون هاجراتين زو بازجن انتاي اللو تبلا لا نابنت أرجنتينا تشيلي كمدما بوليفيا سالسيت إذا هاجر هج علما مقصفتين اللو زل مالتيو زي تعوته مالتيو أبزين هاجرازياتن إتليتيوم زبال بقليلو زي ركب أزيو كبور تدلعي أبزوانزي نمز أي تكنولوجيا دما لعل ترى زلوا تابيدون وز أي كم زلوا أبز بوتا زدما
ሊቲየም ሪኢኹም ኣለኹም ሓደ ንቐፅል Oil reserves, light sweet crude discovered off of Guyana over a year ago. You have Venezuela's resources as well with oil, copper, gold. ኣርጀንቲና እንታይ ተኻይዱ ሓደ ኣዝዩ ኣኽራሪ ናይ ኣሜሪካ መንግስቲ ናይ ኣሜሪካ ዶላር ክጥቀም እየ ዝብል ኣብ ምርጫ ብጎስጓስ ናቶምን ብሚድያን ብገለን ከም ዝዕወት ገይሮሞ ድሮቲ ቁጠባ ናቶም ሕማቕ ኣሎ ግን ይሕግዝዎ ኣለዉ ሓንሳብ ናብ ኣሜሪካ ይመፅእ ሓንሳብ ናብ እስራኤል ይኸይድ ሓንሳብ ናብ ገለ ኣብ G7 ኣኼባ ምፂኦሞ ነይሮም ኣብ ኩሉ ይኸይድ ኣሎ ክሕግዝዎ ስለዚ ኣርጀንቲና ሓንቲ ካብ ፀጋታት ዘለዋ እየን ካልአይቲ ሃገር መን ኢሎም ጊያና ቬኔዙዌላ ጊያና ውግእ ኣብ መንጎ ጊያናን ኣብ መንጎ ቬኔዙዌላን ክገብሩ ጀሚሮም ኣለዉ ምክንያቱ ኣብ ጊያና ነዳዲ ስለ ዝተረኽበ ነዚ ነዳዲ እዚ ድማ ግድን ኣሜሪካ ክትኣትዎ ክትክእል ኣለዋ ቬኔዙዌላ ብዙሕ ሃብቲ ናይ ነዳዲ ዘለዋ እያ ሕንፍሽሽ እትዮም ነቲ ቁጠባ ናታ ኣባላሽዮም ብእገዳን ብገለን ከመይ ዝበለት ሃገር ዝነበረት ኣብ ድሕሪት መሊሶማ ነቲ ኣብ ስልጣን ዘሎ መንግስቲ ንኽኣልይዎ ድማ ብዙሕ ይፍትኑ ነይሮም እንትኾነ ኣብዚ እዋን እዚ ምስ ራሻ ዓብ ዲል ገይሩ ዘሎ ቭላድሚር ፑቲን ድማ ኣብ ብሪክስ ክእትውዎ ዝፅዕር ዘሎ ብዙሕ ፀጋታት ዘለዋ ሃገር እያ ቦሊቪያ ድማ ሳልሰይቲ እዚ ሕጂ ፈተነ ዕልዋ ተገይሩላ ዘሎ እዩ ሕጂ ንቐፅል ኩሉ እቲ ኣካይዳ ናይ ኣሜሪካ ከመይ ምዃኑ ንኽርዳኣኩም እዩ ኣቀዲሞም እንታይ ክገብሩ ምዃኖም ይነግሩካ እዮም ድሓር ግን ስጉምቲ ምስ መፀ ሃንደበት ከም ዘይኮነ We have the Amazon, lungs of the world. We have 31% of the world's fresh water in this region too. I mean, it's just off the charts. We have a lot to do. This region matters. It has a lot to do with national security. And we need to step up our game. Why this region? ሰሚዕኩም ዶ ንሃገርና ናሽናል ሴኩሪቲ ሃገራዊ ረብሓ ናይ ኣሜሪካ ልዑል ኣገዳስነት ዘለዎ ዞባ እዩ ስለዚ ገይም ናትና ክንዕይል ክንክል ኣለና እንታይ ማለት እቲ ገይም ነቶም መንግስታት ምሳና ብፍቶት ወይ በፍንጫ ምሳና ክሰርሑ ኣለዎም እዚ ሕጂ ዕልዋ ተፈቲኑሉ ዘሎ ንዛረብ ዘለና ቅድሚ ዝተወሰነ ዝበሎ ስምዑ ኣብ ናይ ሰንት ፔተርስበርግ ኢንተርናሽናል ኮንፈረንስ ከይዱ ፎሩም ማለት እዩ ከይዱ ምስ ፑቲን ተራኺቡ ከም ዝነበረን ድሕሩ ዝተዛረበ ድማ ክንሰምዕና ክልተ ሶምን ቅድሚ እዚ ዕልዋ ፈተነ ዝግበረሉ ዘሎ እዩ ስለዚ መን ገይርዎ ስለምንታይ ተገይሩ ኩሉ ነገር ንኽርዳእኩም ኢለ ኣብ ኬንያ ዝግበር ዘለዎም በዚ ዓይኒ እዚ ክንሪኦ ክንፍትን ኢና Yo creo que el accionar de la OTAN está poniendo en riesgo la paz mundial. Y lo hemos visto እንታይ ብልፀን እዩ ናይ ኔቶ ስጉምቲ ኔቶ ዝወዞ ዘሎ ስጉምቲ ንዓለምና ኣብ ሓደጋ ዝእቱ ዘሎ ኮይኑ ይስማዓኒ እዚ ድማ እንታይ ዝብዘሎ ኣብ ኤሮጳ ንሪኦ ኣለና ኣብ ላቲን ኣሜሪካ ድማ ስለዚ ኔቶ ዝበሃል ሓደ መበገሲ ናይ ፀገምን ናይ ባእስን ምዃኑ ኣብ ኣፍሪቃ ብተደጋጋሚ ዝስማዕ ዘረባ እዩ ኣብ ኤስያ ብተደጋጋሚ ዝስማዕ ዘረባ እዩ ኣብ ላቲን ኣሜሪካ ድማ ንሰምዕ ኣለና ኔቶ ዝበሃል ናይ ውግን ናይ ፀገምን እምበር ናይ ሰላም መሳርሒ ከም ዘይኮነ solamente aquí en Europa, sino también en América Latina. Nosotros vemos con mucha preocupación que la OTAN esté actuando en varios países de la región donde antes no participaban o existían. ከምዚ ክብል ፀኒሑ ሽዑ እንታይ ኣጋጢሞ over his anti-government ትማሊ ቅድሚ ዝተወሰነ እዋን ዕልዋ መንግስቲ ተፈቲኑሉ እቲ መንግስቲ ናቱ ድማ ኣብ ሓደጋ ወዲቑ ኣጋጣሚ ንሱ ብሚድያ ምስ ተዛረበ እቲ ኩነታት ካብ ኢድ ከይወፅእ ከሎ እቲ ጀነራል ዕልዋ ዝፈተነ ከም ዝተሓዘ ተታሒዙ ከሎ እውን ዘርኢ ቪድዮታት ወፂኡ ኣሎ ብደገፍ ናይ ህዝቢ ብደገፍ ናይ እዚ ዲክታቶሪ ዝብልዎ ዝነበሩ ኣሜሪካ ዲሞክራሲ ዝበሃል ዲሞክራሲ ዝተመረፁ መራሕቲ ንኽትኣሊ ድሕር ከም ዘይትብል ምናልባት ዕልዋ ኣብዚ ታሲሙ ስለ ዘሎ ህዝቢ ኣብ ፅርግያታት ወፂኡ ነዚ ፕሬዚደንት ናቶም ንምድሓን ከም ዝተጓየዩን ከም ዝተሰለፉሉን እቶም ፈተነ ዝገበሩ ድማ ኣይተዓወቱን ኣብ ሪፐብሊክ ዲሞክራቲክ ሪፐብሊክ ኮንጎ ዲአርሲ ዝተፈተነ ዕልዋ መንግስቲ ብዛዕባ ቻይናን ራሽያን እቲ ፕሬዚደንት ኣብ ፈረንሳ ክሳዕ ክንደይ ምስ ቻይናን ራሽያን ክሰርሕ ከም ዝደሊ ድሕሪ ምግላፅ ምስ ቻይና ድማ ናይ ቢልዮንስ ዲል ድሕሪ ምግባሩ ፈተነ ዕልዋ ተገይሩሉ ኣይተዓወተን ተመሳሳሊ ኣብ ቦሊቪያ ድማ ከምኡ ንርኢ ኣለና ቅድሚኡ ንዝነበረ መራሒ ሞራለስ ዝበሃል እውን ብዕልዋ ከም ዝኣለዩ ወይ ዝንገር ስለዚ ኣሜሪካ ዲሞክራሲ ይግድሶም ዋላ ኣውቶክራሲ ይግድሶም ንናቶም ረብሓ ዘይትሰርሕ ተኮይንካ በንቂሮም ከኣልዩካዮም ዝደልዩ ታሪክ ናይ ኣሜሪካ ድማ 50-60 መንግስታት ዝፈንቀሉ እዮም ብዕልዋ መንግስቲ ስለዚ እዚ ነገር እዚ ክርዳእካ ክኽእል ኣለዎ ሱዳን እንታይ ኮይና ኣላ ሶማልያ እንታይ ትኸውን ኣላ ኬንያ እንታይ ትኸውን ኣላ በዚ መንፅር ክትሪኦ ተጀሚርካ everything makes sense ክርዳእና ክኽእል ኣሎ ሓልዮ ዘለዎም ከይመስለካ ንቐፅል ሕጂ ንኣፍሪቃ ገዛ ንምፃእ For you, Kenya's president has just addressed the nation, informing the country that he will not sign the 2024 finance bill, which was at the heart of Tuesday's deadly and chaotic protests in Nairobi. Have a listen. Consequently, having reflected on the continuing conversation around the content of the Finance Bill 2024, and listening keenly to the people of Kenya,
who have said loudly that they want nothing to do with this Finance Bill 2024. I concede. ፕሬዚደንት ናይ ኬንያ ዊልያም ሩቶ ድሕሪ ምስ ምዕራባውያን ሃገራት ብፍላይ ምስ ኣሜሪካ ብዝገበሮ ስምምዓትን ብዙሕ ናይ ስእሊ ልውውጥን ናኔቶ ሜምበር ሜጀር ናኔቶ ሜምበር ዝብል ቅፅል ተዋሂብዎ ሓደ ዓብይ ሓጋዚ ናይ ኣሜሪካ እዩ ወይ ከዓ ባእታ ናይ ኣሜሪካ ተባሂሉ ኣብ ዋይት ሃውስ ተሳኢሉን ተራእዩን ናይ ሚልዮናት ኢንቨስት ክንገብር ኢና ተባሂሉ ንዓዱ ተመሊሱ እቲ IMF ዝበሃል ድማ ብክሳዱ ሓኒቑ ሓደ ሲስተም ከተኣታቱ ይፍትን ነይሩ ብትክክል ክገልፀልኩም የሎ ምንዑ ድሕሪ ምባሉ ኣብቲ ህዝቢ 2.7 ቢልዮን ዝኸውን ካብ ግብሪ ናይቶም ህዝቢ ካብ መንገ ካብ ተራ ህዝቢ ካበይ ክመፅእ ካብ በዓልባኒ ትገጾ ዘለኻ ካብ ዘይቲ ትገጾ ዘለኻ ካብ ፓምፐር ናይ ቆልዓ ድዩ ክሬም ናይ ገጽ ድዩ ገለመለ ኩሉ ሰብ ትድኻ ሰብ ዝጥቀመሉ ንብረት ካብኡ ግብሪ ንኣብነት ኣብ ባኒ ክሳብ 16% ግብሪ ክውሰኽ ተባሂሉ እዚ ኩነታት እዚ ነቶም ኣብ ታሕቲ ዘለዎ ደረጃ ህዝቢ ጠቕላላ ኣብ ሓደጋ ዘውድቕ ኮይኑ ስለ ዝረኣይዎ በዚ ክንቅፅል ኣይንኽእልና ብምባል ነቲ ሃገር ክቃፅልዋን ብርቱዕ ዝኾነ ሰላማዊ ሰልፍን ክገብሮ ተራእዮም ቅድሚ ዝተወሰነ ግዜ ዊልያም ሩቶ ነዛ ቪድዮ ነዛ መግለፂ ቅድሚ ምሃቡ 24 ሰዓት ተቐዲሙ መርገፅናቱ ነዚ ሰላማዊ ሰልፊ ዝገብሩ ዘለው ጥዑይ ሕልና ዘለዎም ቅዱሳት መንእሰያት ኮይኖም ግን ብድሕሪኦም ምስኦም ተሓቢዮም ገበነኛታትን ሰረቕትን እዮም ዝገብሩ ዘለው ከነዕንዎም ድማ ኢና ክንስሕሮም ኢና ኢሉ ዲፋየንት ወይ ከዓ ኣይ እምብርከኽን እየ ዝብል ዓይነት መንፈስ ሒዙ ድሕሪ ምዝናሕ ኩሉ መርገፂ ይቐይሩ ነዚ ሕጂ ሓሲብናዮ ዝነበርና ናይ ግብሪ ኣይነሕልፎን ኢና ኣይንቕበሎን ኢና ክብል ጀሚሩ ኣሎ ህዝቢ ኬንያ ግን ምቕባል ኣብይዎ ኣሎ ስቲል ክንቅፅሎ ኢና ሰላማዊ ሰልፊ ይብል ኣሎ ምክንያቱ ንቐፅል ዳሓን ክሰምዖ ኢና And therefore, I will not sign the 2024 Finance Bill, and it shall subsequently be withdrawn. And I have agreed with these members that that becomes our collective position. Well, the comments come less than protesters. This quote during this demonstration has been for us now. What do you make of what you have just heard in the last, 10-15 minutes from President Ruto? It's not clear what changed between President William Ruto's national address last night and this afternoon, because yesterday he was defiant. He said there were legitimate protesters, but that legitimate protesters had been infiltrated by treasonous criminals, which did not go down well with many Kenyans. And less than 24 hours later, he comes back and says the people have spoken, they need to make more concessions, and therefore he is rejecting his own finance bill that was proposed by the executive that he is the head of, and that he thanked all the MPs around him. The people sitting around him are members of his own ruling party. So እንታይ ዝበሃል ዘሎ ዊልያም ሩቶ ኣብ ሓንቲ ዝረሰነት ኩርሲ ኮፍ ኢሉ ከም ዘሎን ነዚያ ብድሁ እዚያ ድማ ብኸመይ ክሰግራዩ ነባዲ ነውስ እቲ ህዝቢ ጠቕላላ ካብቲ ፖለቲካዊ ፕሮሰስ ዕጋበት ስለ ዘይብሉ እቲ ፖለቲካል ኢሊት ዝበሃል ድማ ነቲ ሃገር ብቁጠባ ዝቋፀራ ንሱ ስለ ዝኾነ እቲ ዝዓበየ ኣታዊ ዘለዎ ካብኡ ተረኺቡ እቲ ውፅኢት ድሓን ነዚ ናይ ፖለቲካዊ ሓሸውየናቶም ክምለሱ እየ መጀመርያ ግን ቁጠባ ናይ ኬንያ ክንርዳእ እስከ ሓንቲ ቪድዮ ናይ 2-3 ክበኩም እየ ስለምንታይ እዩ ኬንያ ኣብ ከምዚ ደረጃ ወዲቓ ዘላ ተራ ናይ IMF ዳርጋ IMF እዩ ነዚ ኩነታት ዝገብሮ ዘሎ ዝብል ዘረባ ኣብ ሶሻል ሚድያ ብዙሕ ይሰርኩሌት ዝገብር ዘሎ so what is the problem እስከ ንስማዕ ኣብዚ is the direct result of unsustainable debt. Nairobi owes a lot of money to a lot of different creditors, both internal and external. How much does Kenya owe in total? About 11.2 trillion Kenyan shillings, or almost $86 billion at today's exchange rate. So, እንታይ ኢና ንርኢ ዘለና ስለምንታይ ኬንያ ከምዚ ኩነታት ወዲቓ እንታይ ትፀገማ ብመሰረቱ እዚ ናይ ታክስ ቢል ድዩ ትፀገም እዚ ናይ ግብሪ ኣውፂኦም ዘለዉ ሕጊ ድዩ ወይስ ካሊእ እዩ ዘሎ ትፀገም እቲ ሃገር ብዙሕ ዕዳ ከም ዘለዋን ካብ ዝተፈላለዩ ኣክተርስ ወይ ከዓ ዝተፈላለዩ ሃገራትን ትካላትን ዝመፅእ ዕዳ ከም ዘለዋ ብዶላር ድማ ክሳብ 86 ቢልዮን ዝበፅሕ ዕዳ በፂሑ ከም ዘለዎን በቲ ዘለዎም ኩነታት ድማ ፀቕጢ ናይ ዕዳ ስለ ዘለዎም ገለ ክፋል ናይ ዕድኦም ክኸፍሉ ስለ ዘለዎም ንዑ ክኸፍሉ ድማ እቲ IMF ሓጊዝዎን ሃገራት ክበሃል ከሎ ዲጋ ንክሰርሓ ወይ እውን ሃይወይ ንክሰርሓ ኣይኮነን ዝሕግዘን ገንዘብ ሂቡ ነቲ ዕዳናተን ፀገም ኮይንዎን ዘሎ ወለድ ናቱ ንክኸፍላ እዩ ዝሕግዘን ስለዚ ዳርጋ እቲ IMF ዝበሃል መሊሱ ኣብ ጉድጓድ ዝእትወካ ጉዳይ እዩ ክበካ እንተኮይኑ ግን መጀመርያ እንታይ ዝብል እዚ ጉዳይ እዚ ድማ ናብ ኢትዮጵያ ክሰግር ከም ዝኽእል እውን ብቐጥታ እዮም ዝዛረብሉ ዘሎ ምክንያቱ ተመሳሳሊ ፀገም ኢትዮጵያ እውን ስለ ዘለዋ እቲ ሽግር ናይ ኬንያ ልክዕ ብኢትዮጵያ እውን ስለ ዘሎ ሕጂ ንቐፅል እዚ ዕዳ እዚ እንታይ እዩ ትፀገምናቱ That's the total debt. It's about 68% of the country's GDP. That is far above recommended levels, meaning that Kenya could default on this debt.
And that is also why the government is desperate to raise taxes. It needs the extra revenue to repay its loans. Let's put internal loans aside for a moment. They aren't as dangerous to Kenya in the current situation. The bigger issue is external debt. Here are some examples of the external lenders. The World Bank, the International Monetary Fund, the African Development Bank, and of course, nations that lend bilaterally, like China. But they did. So, comes in the Zelena, Alekatana, Kenya, external lenders, Bahalu, the World Bank, Bahalalo, IMF, Bahalalo, African Development Bank, Bahalalo, Komedema, Hagarat Kambal, China, America, Kalot Hagaratun, Boganan, Alek Hankalwagale. Zazi, Zadazi, Ada economic again, Babiu, Adagan, Abbey Fazolo, Nabanet, Zikatamatat, Nairobi, Terihayo, Bull Katamatati, Demassil, Torsi, Galamele, Kulukutrehala, Miss Naim, Rabawa, Alams, whatever you highway out to go was alone. Is the highway out is it Tartas again? At how will lower you? Billiona Telekat Sorhalaha. It's in Uzit comes a loss away when productivity night investment again, and I was I am Zarkalo, at how you said you. سيف قبل الكاديو قال ملأ تزي أتزعبي أجمع زخون زوم investment زيوم تجنزم ملك حري كونس تلك حكا لك عبوت كم تزخل نعمل ناي parliament جزاك سرع تخل ناي presidential جزاك تخل نتوم أبالات ناي بايتو جزاو تصر حلهم تخل وين استفل عليه أوفيسات ناي استفل عليه منسترات أوفيسات بوز خانة مودرن كتصرح تخليها كل زجن أتعوز له جزاو تيكونه إذا جزاوت إذا جنزب عوض يزول بعلات قبرن تلقى كابين تيخا خاطر كفلشوا بنتعرو تلك حكام تيخا أنا كنت محجون كنيك زي نجرك مين تلك حكام تيخا نعدنا بروجكت تقبر تلقى تعدنا وتكشياتيو تلك حكام تيخا بروجكت تقبرن تلقى ويون لسه فابريكات تلقى تفابريكا جنزب كتمزيا تلك حكام تيخا حدا إندستريال نجر جنزب كم تعال كازغل ديجاديو قلمله ويون ناي سولار تعطي تقبر تلقى كلهم زياتهم قد تعمتيهم productivity نابرت ناي سولار عبي بروجكت غير كاتلك كاتغبر تلغا نتن ندادي كتوصو زغباكا باتير ገንዘብ كتحناكا እዩ تحيرو سدما تيغبركا نت ገንዘብ نت عدا مخفلدي نخاله ነገራት ካጥቀመሉ ትخل مبزعت ነገራት አፍሪካ ግን نت عدا ወሲደን ዘብለጭልጭ ነተን ከተማታት አዝዩ ጽቡቅ ናብነት አዲስ አበባ ብዙ ዋንዝ ንሪየለና ጽርጋታት ይገብሩለው ሃይዌያት ይስተኻኸሉለው ገለመለ ይገብሩለው ምናልባት ታክትብል ትخليኻ ቱሪስትስ መጽዮም አው መጽዮም በምርአይ ወይም ብዙሕ ቱሪስት በመምጻእ ክትብል ትخليኻ ቱሪስት ንኸመጽእ ግን ጽቡቅ ጽርጋታት እኳ ጽቡቅ ተኾነ ልዕልዩ ሰላምን ርቃትን ይዝደሊ ሴፍቲ ይዝደሊ ርቃት ይዝደሊ ካብ ሓደጋ ናጻ ክኸውን ክኽእል ኣለዎ ስለዚ ንኣብነት ኤርትራ ንእሽተይ ፖሊሲ ሽፍት እንዳሕር ገይራ ኣብዚ ቱሪስት ንምስሓብ ዝቐለለ እዩ ቀዳማይ ቱሪስት ክኸይድ ከሎ ዘድልዮ እንታይ እዩ ሰላም ይዝደሊ ክቐተል ኣይደልን እዩ ገንዘቡ ኢንጆይ ክገብር ክኸይድ ከሎ ተጨዊ ክሕረድ ኣይደልን እዩ ንኣብነት ኢትዮጵያ አዲስ አበባ ኦኬ ኣብታል ወላ አዲስ አበባ እውን ብዙሕ ሪስክ ኣለዎ ግን ካብ ናቡ ነታ አዲስ አበባ ብዙሕ ሕጂ ዝኸድዎ ዘለው ስርቅዶ ከምዝዶ ከምዝ ዝበሃል ዘሎ ግን ዓይናይ ቱሪስት ይጨኪኑ ገንዘብን ክብትን ተገዲድን ተዘይኮይን ወይ እውን ብስራሕ ናይ ግድን ክኸይድ ኣለኒ ስለ ዝበለ እምበር እንታይ እዩ ደስ እናበሎ እንጆይ ክገብረ ኢሉ ክኸይድ ያ ስጋት ኣለዎ እዚ እውን ብዙሕ ፒአር ስለ ዝግበራላ ዘሎ ሃገር ኬንያ ተመሳሳሊ ምስ ሕጂ ዘሎ ዕግርግር ሰብ ናብኡ ክኸይድ ኣይደልን እዩ ህይወቱ ስለ ዘገድሶ ስለዚ መጀመርያ ካብ ጽርግያን ላዕሊ ሰላምን ርግኣትን ቅሳነትን ኣብ ሃገር ተምፂኻ ንኢንቨስትመንት ዝሓሸ ፕላትፎርም ንስዩ ንቱሪዝም ድማ ዝሓሸ እዩ ኦፍ ኮርስ ቅርፂ የድልዩ ጽቡቕ ሆቴላት የድልዩ ኢንተርኔት ዘርጊሓ የድልዩ መሳለጢታት ኤርላይንስ ፍላይት የድልዩ ብዙሕ ነገር የድልዩ ኣየድልን ንብል ኣለኹን ግን ካብኡ ብዘይነዓቕ እውን ካብኡ ንላዕሊ ርግኣት ናይቲ ሃገር ውሕስነት ምግባር ገንዘብ ምልቃሕካ ዘይተረፈካ ተኮይኑ ድማ ልክዕ ውፅኢት ከምፅእ ኣብ ዝኽእል ነገር ክትገብሮ ከለኻ እቲ ሃገር ነቲ ዕዳናታ ንክትከፍል ዝሓሸ ዕድል ኣለዎ እንተደየለ ኣብ ዘብለጭልጭ ነገር ኣታዊ ዘይብሉ ተጌርካ ጽባሕ ንጎ በቲ ዕዳ ተሓኒቕካ ክትሞት Actually, like China. But they didn't lend the money in shillings. It was primarily in US dollars. And that is where the problems arose. Because the last few years have seen Kenya's currency tank. In 2023, the shilling was in a free fall. It shed 26.8% of its value against the US dollar. That meant that Kenya's debt burden kept rising without it having borrowed too much money. Kenya's debt rose by more than $13 billion last year. Who defied the feelings of the people and went ahead and passed. سنتين أنا رزق لنا بحصر زبالنا يتسوبانا ودينا حجنا نبيرتران إثيوبيا نعملس أب كينيا أنت تري لهم هذا تساس تجبر له منجسي بحزبك ساكندي نورمال بزانا تاكس ترايجنا يكونن حزبي حضور صلن زي معنا بتبوليتيكا كم زلوا يزريكا
እምበር ነዚያ ነገር እዚያ ዓልያ እንዳበሎም እውን ከኣምንዎ ይደልዩን እዮም ዘለዉ ክንቅፅል ኢና ይብሉ ኣለዉ ካልኦት እኳ ብዙሓትን ካብ ስልጣን ክእለ ኣለዎ እዮም ዝብሉ ዘለዉ ስለዚ that's another thing ምናልባት ምስቲ ናይ ምዕራባዊ ሚድያ ዝድግፎ ዘሎ ኣሜሪካን ካልኦትን ዝድግፍዎ ዘለዉ ከምቲ ዝድለ ሓበሬታ ክትረክብ ኣይትኽእልኒ ኢኻ ግን ብሓፈሻ ግን ብዙሕ ኣንፃሩ ምንቅስቃስ ከም ዘሎ ኢና ንርኢ ዘለና ኢትዮጵያ ዘለዎ ኩነታት ትሪእዎ ኣለኹም ሱዳን ዘለዎ ኩነታት ትሪእዎ ዘለኹም ሶማልያ ዘሎ ኩነታት ሶማልያ ኣብዚ እዋን እዚ ኣብ መንጎ ሶማልያን ኢትዮጵያን ዘሎ ሓሸውየ እናበኣሰ እዩ ዝኸይድ ዘሎ ኢትዮጵያ ውሽጣዊ ጉዳይ ናታ ሕጂ ናብኡ ክናቲና ስለዚ ኤርትራ ብዘገምታ ብቐስ ኢላ ንላዕሊ ገፃ ከመይ ትኸይድ ኣላ ስለምንታይ ውሽጣዊ ርቃት ስለ ዝሓለወት ምስ ኩሉ ፀገማታ ኣብ ውሽጣ እቲ ህዝባ ተኸባቢሩ ዝኸይድ እዩ ብዛዕባ ህዝቢ እናተዛረብና ከለና ኣብዚ ሓንቲ ዘረባ ሰሰሚዓ ኣላ ለምቀነ ቫይራል ኮይና ደላ ካብ ሓንቲ ትግራወይቲ እስከ ስምዕዋ I believe a brother from Ethiopia asked here about people in Ethiopia being divided. I don't buy that concept, unfortunately, because I don't think there is a concept called Ethiopia to begin with. There is no national identity. Unfortunately, because I don't think there is a concept called Ethiopia to begin with. There is no national identity called Ethiopia. Ethiopia is the coming together of different nations and nationalities. እዚኣ ትሪእዋ ኣለኹም ሓንቲ ካብቶም ናይ ትግራይ ኣብ ትግራይ ብዙሕ ዓመፅን ቀትለትን ህልቂትን ተፈፂሙ ኢላ ብዙሕ ፕሮፓጋንዳ ትነዝሕ ወይ ካብ ዛዕባ ኤርትራ ብዙሕ ሕማቕ ትዛረብ እያ ግን ብተመሳሳሊ ንመንግስቲ ኢትዮጵያ ትኸስስ ኣላ ኣብዚ ግን እንታይ ትብል ዘላ ኣነ ኢትዮጵያ ዝበሃል ሃገር ኣይኣምነሉን እየ ሃገራዊ መንነት ኢትዮጵያ ዝበሃል የለን ኢትዮጵያ ዝበሃል ዜግነት ኣሎ ግን ኢትዮጵያ ዝበሃል ብብዙሓት ሃገራት ዝቆመት እያ ነብሳት ስምዕዋ ሕጂ እዚ ድማ እቲ ናይ መወዳእታ ሕብረተሰብ ኣብ ሓደ ነገር ክበፅሕ ተዘይክኢሉ ኣብቲ ኮመን ዝኾነ ነገር እውን ክረዳእ ተዘይክኢሉ እቲ ሃገር ክትፈርስ ምፍራሳ ዘይተርፍ ይዘብል The Amharas, the Oromo, the Agao, the Kamand, and the Somali, and what have you, make Ethiopia what it is today. What's happening today is there is a government that is sitting in the helm of power alongside its original cronies that are trying to impose a one unified identity on people that are innately different. So the Tigrayans are being forced to deny who they are and become Amharanized, as it has been evident when the forces from the Amhara region were raping the Tigrayan women. They were telling them that they were doing it in order to Amharanize them, in order to cleanse their bloodline, in order to ensure that a Tigrayan womb doesn't continue to reproduce. So እንታይ ትብል ዘላ ብሓፈሻ ኣምሓራ ነቲ ተጋሩ ኣብ ዝዕምፀሉ ዝነበረን ዘብለሉን ዝነበረ ናይ ትግራይ ውላድ ንኸይመፅእ ዘርኢ ናይ ትግራይ ንምጥፋእ ምዃኑ ከም ዝግበር ዘሎ ኣብ ደ ሴም ስቴጅ ምሳ ድማ ኣምሓሩ እውን ዘለዉ እዮም ስለዚ ኩሉ እቲ ንሪኦ ዘለና ኩነታት ናይ ብሓቂ ዘገርም ኩነታት ኢና ንርኢ ዘለና ኣብ መንጎ እዚኦም ዜጋታት ዘሎ ኩነታት ድማ ዘተሓሳስብ እዩ እዚኣቶም ኣብ ሓንቲ ሃገር ኮይኖም Ethiopia is not a one unified country. Ethiopia is the coming together of people. There has been a multinational federalistic order that helped people coexist peacefully with some shortcomings. But now what's happening is even that constitutional order has been disrupted and they can't live together. سنتها تقول دلا إثيوبيا حدا هاجريو كيلك اختزار باي تخلني قا نفس وكفاو زلو أنا تجراويتي ناي تجراي من الناس اللي زلني تجراي هاجريا كونزغل استفلا لي حبرة السبات أكيبا مالو زارب زلا نتكون النت يتقال زلا حدش نجار ونا يكونن زدما قدمي قربت لي عمتها تجراي هاجريا تجراي نفسها زخالة هاجريا باندير اللوا نبينا هاجر كتكونيا يوم زبلون يرم هذا وين أبجل جل انتايرية هتازم إثيوبيا يوم تاكلوا زم تجرايسي ولا بحق زي فكر لهم يمكن لي كابانا نفسهم حجر زي جبرو زبل الله ما نياتي تعافيهم زوج ألوام نجار دما يلني إثيوبيا مالتي تجراي تترني فحجر كوينات تتعليات اللهم بتوم إثيوبيا قال إثيوبيا إنكم يمزلوا ناي تجراي مخاط أجمع يكون أوروما كل دليل ما نياتي تحجر كتفرسيا ما مونغوس اللي زخني أما حراونكم بحفشة عب كفال اللي زخني تجراي قنيش تي كفالي ندل الليل نازبلو أب كومنت نايزا فيديو زي أب إكس رياني رمالتي إذا حدا يو بتسأجمع بوشتي ህዝቢ ዘሎ ነዚ ፀገም እዚ ነዚ ቫይረስ እዚ ናብ ኤርትራ ክእቱ ወይም ዝደልዩ ሃገራዊ መንነት ዘይብለን ሃገር ክምዕብላን ክሕይላን ኣይክእላንን ምፍራሰን ኣይተርፍኒ ወላ ኬንያ እውን ፀገም ናታኩም እዩ ኩሉ እቲ ፖለቲካ ናታ ኣብ ዓለይ ዝተመርኮሰ እዩ እቲ ምርጫ ናታ ኩሉ ግዜ ኣብ ዓለይ ዝተመርኮሰ እዩ ወላ እኳ ነዊሕ ዓመታት ኣብ ሓውሲ ዲሞክራሲ ምንቅስቃስ ዘለዎም ብዙሕ ግዜ ኣብ ግዜ ምርጫ እቲ ምርጫ ናብ ዓለይቲ ዝወርድ ዓለይ ድማ ኩሉ ግዜ ምስሕሓብ ኣሎ ፀገም ኣሎ ማለት እዩ ስለዚ ካብዚ ዓለይታዊ ላይን ከይወፃኻ ንዑ ጠቕላላ ገዲፍካ ብሃገር ደረጃ ክትሓስብ ዕጫናትና ብሓደ እዩ ክትብል ክሳብ ዘይከኣልካ ከም ሃገር ንክትቅፅል ክንምንታይ ሃይወይ ሰሪሕካ ዋላ ኤርፖርት ሰሪሕካ ንቅድሚት ክትብል ኣሸጋሪ እዩ ልክዕ ካብኣ ብዘይፍለ ድማ ካልእ ኢትዮጵያዊት ኣብ ደ ሴም ስቴጅ ንሳ ዘላቶ ደይባ ዝበለቶ ድማ ስምዑ The country at large, before I speak about the country at large, I have to speak what my people or what Amharas are in need right now. As you said, in Amhara region, there is an active war. There is a series of active war.
Internets are shut down. There is no transportation. There's nothing in the region, and it is under state of emergency. Though the state of emergency is declared in Amhara region, but it works all over the country. That means all. So زيادة ما لك استيجنا تي conference of America مثلاً East African Leadership Summit يزبل سلزي كلتا دك هاجر أمحارة أبعدنا زقبر زولو من البات سموية اللغمن تحزبي تقلالة تعاتيلو تليفون يسرحني زلو تزبي دما أبرتع وقالو بزح موتن سقاين يكايدالو تمنقستك ولا حتى يبولي يلون طب هذا هاجر يوم أب أمحارة زقبر زولو ناي أورومو سكولار تلاون تمساسالي كمو إلهم كزاربو مخانم فلوتيو سلزي إذا كله أجمعات نزل وهاجر جن تي United Nations يكون كله نعتات نتهاجر كتبابعن كحجز نمبر أنصارا مجلس أيوتسني بنصارو أنصار إيرترا أبزر حلفة نا human rights نيرترا تراي كوسون نيرترا كزلفون أنصار إيرترا كزاربوني خد سمع تاونكو هاجراوي هارموني ويكا هاجراوي حدنت إيرترا والنت زبل من النت حزا حزبا بزحشة أما عالتناس النتا زبل سحب حادث حقوس دارجا مبزحتو بجاكات تسألنا يتهاجر زلو كم دما مع السماتات دما كل تزبي بحادث حزن تمساسال عجان تمساسال منجدن حدنت ناي تزبي شعات بهيراتنا حادث بيكونن شعات بهيرات كلت هايمانوتا دارجا حمسة تستمغل هزبي تمزي لخلوجن حدنت عاقبو خيز غالة زدما بتأمر زي كونه نتقدم تاريخها ومتصاناتو بتمنجستون زيادة سلازدف قالو سلاز قوسقوسلو سلاز تعارلو سلاز زيملو سلا بتليفن بتلفزيون براديو سلاز تزاربلو تزبي تاب معلتنا معلت حدنتنا عززي نعبيه كومدما بسعوادي بمأتودي بتمرتدي بخالدي سيرفيس كابنا بناخده تزبي نتهاجرنا فلتا نتلاليا نتحدنتو نخصكسو مستقل زلو تصابوتا دما ابغمدمتاو حدنتو نتحيد عدل غيريو زي دما لعلمانم بزخونه يكون حبتي بزخونه يكون ملكعي كتجمتو تخل صقا يكونن اسكازيا نالبات نتزبنا تغلص يا تخون النغزن ودي الريبليح قراتن اما يوم الله ما يقول نتن عرق يوم الله ما يقول نتن فقران جقرانا ينوتن بفقران مرانا ينوتن احفير كيوم فقر لقماتن لسقان دو خنداسن حنطاتن لسقاوة مقورن قراتن ودي الريبا من ورتوتن عبن تروح مون نقصن لا هذا حبيب داويلكم نهزبكم نزمتكن نتفطقه نبملؤ تقراوي تدويلو ملقت خبصح لوا ملقت خبصح زخئل ناي سلام نجر كرأ خم زيبلو سلازي دك انستيو ازوم ابي كم زاتو ابي كم زبصحو نابي قصم كم زخدو اندحر تفليطو انت خيلكن سليم تخدينكن قيح نجر افسيسكن اب كدانكن ويتا تبلعت توصات تنغرام تفردا فردخن ترخبا اتقابن زقبرو سمعوا لهم تتنقل ابز خاريوت حقنيا نزيات راي بمسمعسي مورال كمان تقبر كبرنا حزب خادمه سمعوا زي ابت غزي ورارات زقبر زنبريو حزب تግራይ مستحاتته بزعبه سراويتنا ኤርትራ ዝበሎ مسكرنا سمعوا ذا فيديو زي حزوا بليز نزخون زبالكم دما سددلو تباسسني انا اراخ يلا انا زرعخو غفي يلا زرعخو غفي ازغنان غزعنزع اراخ እንዲያም ሓደ ሓደ መራትዑኻ ገዛ ህብል ሓሉ ሕጂ ኻን ስለሰለኝ ኢኻ ኢሎም ጠሚና ነይሩ ብሽከተይብና ሓደ ዘድሊ ስታጥላይ ብና መራሕቲ ብኡ ክሓልፉ ከምዚ እናግበርና ቀኒዮም ነይሩ ክዕምፁ ወይ ክክፍዑ ምናምን ብዓይነይ ይረኣኹኒ ማለት እዩ ኤርትራ ወታደር ላይ ግን በእውነት የምምለው ሰው መቅተል የለም ሲመጡም ገዛችን አይዟችሁ ከምናተይ አይጋጥመንን ዘይረኣኻኻ ሪእኽትሉን እንተሪእ እንታይ ፀግምኒ እዚኣ ናፃ ጌርኩም ተዘራሩን ኣለኹም ሓቂ وأزيان زيان بس حنيرة مرحتي كونن برب ترى مال سجم يبلين أنا سلزي رأوكين أي رأوكم أنا بعاني رأوكين أنا زور لنا بشيء إيه لأن مش معنا خب علي من مزاج إحنا نجار يبلين توقع سبن توقعنا يبلك كان يا سمعنا يوم لك الرحلات أتا سبيتي سي أمت زي تحكي سلزي حزب إيرترا زي جبرو شمو كتصلمو زوعلو زلو دما
ኢትኩም ኣይትስኣኑ ጥራይና ክንብሎ ንኽእል ኪኑ ዝሓለፈ ንራጎመ የብልና ምናልባት ንእሽተይ ከተስሕቐኩም ትኽእል ኣብዚኣ ኣላትን እስከስምዑሃ ለው ዝፈልጡን ሰባት ደራፊ ነይረ እየ ኣነ ስፖርተኛ እየ ኣነ ጎያ ብስሩ በቃ ደራፊ ብስሩ ደርፍ እኳ ኣነ ክደርፍ እኳ ይፍቀደኒ ብስሩ ግን እዚ ክደርፍ ስኢነ ናይ ቃናይ ምልክት ክትወስድ ይኽእል ናይ ቃናይ ምልክት ክትወስድ ድማ ዓቕሊ ጽበት ኮይኑኒ ኣይካልኩን ንበይደይ እዞም ደራፍ ኣቦይ ፀጋይ እዮም ዝበሃሉ ቴሌፎኖም ንባንቱ ክንዕድሞም ኢሎም ድ ቴሌፎን ፅሒፎሞ ዘሎ እዞም ሰብኣይ ብጣዕሚ እዮም ኬፍ ዘለዎም ስምዕዎም ድሓን ወላታ ደርፊኻ ናይ ኤርትራ መስለኒ ናይ ኤርትራ ደርፊ እዮም ከማን ቀዲሖም ዘለዉ ዝገርም እዩ ይፅውዐኩም ኣለኹ ዕላልኩምን ወግዕኹምን ኣቡነይ ሰሪፁ ፈተኹም ዝሃብኩሙኒ ኣብ መንደቀይ ተለጢፉ እዊ ሕራሮት ኣየይ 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 ብጣዕሚ እየ ደራፊ بدرف محادر زغل سرايا نيرة قويا محادر زغل سرايا نيرة قدم سغيلة يتخاطات الكويت دايما محادر تتات نبرن اكتيفية بسرو ولا بسرو تياترينيا قويانا تياترينيا بسرو متات عالم هذا بقى بقطر خيدة بقطر زعمزع بقى سويلكات على الله قاري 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 هذا كين أنا تراح سكين منقص تقراي ملقت حلفو ومنقص تقراي انتاي دي اغرم هذا حليفه وانا فيتشت يعني وانا سي جمد جمدتو واحد البال واحد كو مسرتنا واحد بلا واحد كو زولي نكون واحد كو سر الحزب تقراي كوي واحد كو مسرت حزب تقراي كوي جين تلاشي Eritrea, Your Excellency. Could you share your comments on your extensive meeting with President Isaias Afwerki? Certainly. We had a significant meeting with His Excellency President Afwerki and various ministers from the government. This marks a new, important historical stage in the collaboration between Italy and Eritrea. ሚኒስተር ትካላት ዋኒንን ሃገራዊ ፍርያትን አዶልፎ ኡርሶ ዝተመርሐ ፍሉይ ልኡኽ መንግስቲ ኢጣልያ ኣብ ኤርትራ ዝገበሮ ዑደትን ምስ ፕሬዚደንት ኢሳያስን ካልኦት ሰመዝን ዘካየዱ ርክባትን ኣገዳሲ ታሪኻዊ መድረኽ ኣብ ክልተኦ ምትሕጋዝ ከም ዝኾነ ገሊጹም ሚኒስተር አዶልፎ ምስ ኤሪና ኣብ ዘካየዱ ቃለ ምሕተት መሪሕዎ ዝመጸ ፍሉይ ልኡኽ ኣካየትን ክኢላታትን ኣብ ጽላታት ትሕተ ቅርጺ ወደባትን መዓርፎ ነፈርትን ጽርግያታትን ባቡር ምድርን ተሃዳስ ጸዓት ሕርሻን ሃብቲ እንስሳን ከምኡውን ሕክምናን መፍረ መድሃኒትን ዝነጥፉ ኢጣልያውያን ኩባንያታት ከም ዘጠቓልል ብምጥቃስ ኣብዚ መዳያት እዚ ጭቡጥ ቁጠባዊ ምትሕጋዝን ውፅኢታዊ ምትሕባርን ንምህናጽ ዝዓለመን ብክልቲኡ ወገን ዘሎ ድሌት ዘንጸባርቕን ዓሚቕ ዘተን ጽቡቕ ስእሊ ዝህብ ዑደትን ከም እተኻየደ ኣብሪሁም ኣብ ጽላት ጥዕና ብሓፈሻ ኣገልግሎታት ሆስፒታል ድማ ብፍላይ ኣመልኪቱ ድማ እቲ ዝተኻየደ ዘተ ኣብ ኣስመራን ባፅዕን ዝርከባ ሆስፒታላት ምስ ኣብ ሮማ ዝርከብ ዘመናዊ ሆስፒታል ብምትእስሳር ዝህቦ ኣገልግሎት ምምዕባል ሕላገት ኩባንያታት ኢጣልያ ዘለዎ መድሃኒት ኣብ ኤርትራ ምፍራይ ከምኡውን ሞያዊ ዓቕሚ ሰብ ምምዕባልን ምስጋር ዘመናዊ ቴክኖሎጂን ከም ዝርከቦ ኣፍሊጦም መንግስቲ ኢጣልያ ንታሪኻውን ባህላውን ዝምድናታት መሰረት ብምግባር ኣብ ኤርትራ ዓብይ ኣተኩሮ ይገይሩ ዘሎ ዝበለ ሚኒስተር አዶልፎ እዚ ዝምድና እዚ ንርግኣት መላእ ዞባ ቀርኒ ኣፍሪቃ ጠቃሚ ንዝሰፍሐ ምትሕብባርን ርግኣትን ድማ ኣርኣያ ከም ዝኸውን ጽኑዕ እምነት ከም ዘለዎ ሓቢሮም ብሚኒስተር ትካላት ዋኒንን ሃገራዊ ፍርያትን አዶልፎ ኡርሶ ዝተመርሐ ፍሉይ ልኡኽ መንግስቲ ኢጣልያ ብ24 ሰነ ምስ ፕሬዚደንት ኢሳያስ አፈወርቂ ድሕሪ ዘካየዱ ዝርብ ብ25 ሰነ ኣብ ዞባታት ማእከልን ደቡብን ዝርከብ ልምዓታዊ ቦታታትን ትካላትን ከም ዝበጽሐ ዝፍለጥ እዩ We hosted President Afwerki during the Italia እንታይ ኢና ንርኢ ዘለና ናይ ብሓቂ ዘገርም ዘሕጉስ ምርድዳ ኢና ንርኢ ዘለና ስለዚ ደጊም እቲ ኩነታት ብወገን ኤርትራ ጥራይ ዘይኮነስ ብወገን ጣልያን እውን ሓደ ንጹር ዝኾነ ድሌትን ሓበራዊ ረብሓ ሓበራዊ ስራሕ ንምስራሕ ተበግሶን
ህፁፅነቱ ወይ እውን ብቕልጡፍ ናብ ስጉምቲ ንክወስድ ዘድሊ ኣካይዳን ኣተሓሳስባን ንርኢ ኣለና ናይ ብሓቂ ኤርትራዊ ኤርትራ ብዙሕ ዋጋ ከፊለ ብዙሕ ተፀሚማያ ኣብ መወዳእታ ናይቲ ሓንቲ ዘረባ ነይራ ጀነራል ስብሓት ፍሬም ኣብ ገለ ክፋል ዝበላ እዩ ኤርትራ ኣብቲ ናይ ኣጋሳዓት 4 ንግሆ ዘሎ ከውታ ናይ ፀልማት ኣብያ ዘላ ብርሃና ናቐረበ እዩ ይብላ ኣሎ ኢትዮጵያ ግን ኣብ ሰዓት 4 ናይ ምሸት ወይ ሰዓት 6 ናይ ምሸት እያ ዘላ እቲ ለይትናታ ብሕጂ ክመፅእ ዝብል ዘረባ ነይሩ ክትሪኦ ከለካ ድማ ኤግዛክትሊ ቱ ደ ፖይንት ኢትዮጵያ ነግደፋጂ ኤርትራ ምስ ጥልያን ትገብሮ ዘላ ልዑል ኣገዳስነት ዘለዎ እዩ ምክንያቱ ክንደይ ግዜ ኢልና ኢና ሓደ እቲ ሽርክነት ናይ ኤርትራ ንፁር ዝኾነ ሽርክነት እያ ሓቲታቶም ዘላ ኣብ 4 ፅላታት ድማ ከተኩር ኢሎም ኣለው ሓደ ካብኡ ማኒፋክቸሪንግ ወይ እውን እዚ ፋብሪካታት ክትኣታቶ ዝተፈላለዩ ዓይነት ፋብሪካታት ንክትኣታቶ ይደልዩ ኣለው ናይ ማይ ሃብቲ ማይ ንምዕባይ ብዲጋታት ድዩ ብመስኖታት ድዩ ብካልእ መንገዲ ሃብቲ ናይ ማይ ንምህናፅ ኣብኡ ዘተኮረ ክሰርሑ ከም ዝደልዩ ከምኡ ድማ ሰዓት ተተካእ ፀዓት ወይ ድማ እዚ ሪኒዌብል ኤነርጂ ብፀሓያዊ ድዩ ብንፋስ ድዩ ብሃይድሮ ብናይ ማይ መንጫዕጫዕታት ዝመፅእ ድዩ ከምኡ ዓይነት ፀዓት ኤርትራ ነዳዲ ስለዘይብላ ንካልእ ግን ኩሉ ክህብ ዝኽእል ነቲ ቁጠባናታ ነቲ ሃገራ ዝኣክል ቴክኖሎጂ ኣለዋ ገለ ካብተን ካምፓኒታት መፅአን ዝነበራ ድማ ኣብዚ ዓውዲ እዚ ቅድሚት ዝኸደ ብዓለም ደረጃ ሪስፔክት ዝኾነ ካምፓኒታት እየን ስለዚ ኣብዚ ዓውዲ ድማ ክሕግዛ ክላ ታራብኣይቲ ቀንዲ ኣገዳሲት ድማ እንታይ ኢሎም ኣለው ትሕተ ቅርፂ ክበሃል ከሎ ድማ ኣብ ኩሉ ሓደ ናይ መሬትን ናይ ባሕርን ወደባት ናትና ንምህናፅ ናይ ባቡር መንገዲ ናይ ፅርግያታት ከምኡ እውን ኣብቲ ናይ ኢንዱስትሪያላይዜሽን ኩሉ ዘድሊ ነገር ኣብ ጥዕና እውን ተወሳኺ ነጥብታት እውን ጠቂስዎ ዘሎ ኣኒማል ሃዝባንደሪ ናይ እንስሳታት መፍረ ከምኡ ድማ ነቲ መግቢ ዓሺካ ብኢንዱስትሪያል ደረጃ ንሰደድ እውን ዘቕኒዓ ክትገብር ከም ትኽእል ፋርማሲውቲካልስ ስለዚ ብሓፈሻ ኣዝዩ ሰፊሕ ዝኾነ ምርድዳእን ኣብ ሰፊሕ ዓውዲ ክሰርሓሉ ዝኽእላ መንገዲ እዚ ንጥልያን ተደጋጋሚ ገሊፁ ኣለኹ ጥልያን ካብ ኤርትራ ትረብሖ እንታይ እዩ ብዙሕ ብዓለም ደረጃ ተፃዋቲት ናይ ጂኦፖለቲካ ክትከውን እያ ምክንያቱ ሓደ ካብቲ ዝኸበደ ዞባ ናይ ዓለምና ኮይኑ ዘሎ ቀርኒ ኣፍሪካ እዩ ቀይሕ ባሕሪ ብሰንኪ ሑቲ ዝገብሮ ዘሎ ስጉምቲ ማንም ናይ ኤውሮጳ ካምፓኒ ወይ እውን ናይ ኤውሮጳ መራኽብ ክሓልፋ ይክእላን እየን ዘለዋ ስለዚ ጥልያን ኣብ ኣከባቢ ኤርትራ ምስ ኤርትራ ሽርክነት ክትገብር ተጀሚራ ኣብቲ ቦታቲ ኣብ ሓደ ኣዝዩ ኣገዳሲ ልዑል ስትራቴጂካዊ ተጠማትነት ዘለዎ ምትፍናን ናይ ብዙሓት ሃገራት ብፍላይ ድማ ብሪክስ ዝበሃል ብሎክ ኮምፕሊትሊ ዶሚኔት እናገብሮ ዝኸይድ ዘሎ ኤርትራ ሓንቲ ካብተን ኣገዳሲት ሃገራት ስለ ዝኾነ ኣብዚ ቦታ እዚ ምስ ኤርትራ ደው ክብሉ ከለዉ ብዝተፈላለየ መንገዲ ንስትራቴጂካውን ወተሃደራዊ ዕላማታት ናቶም ብዙሕ ረብሓ ክህልዎም ይኽእል እዩ ብዓይኒ ቁጠባ ክትሪኦ ከለካ ኤርትራ ብዙሕ ፀጋታት ዘለዎ እዩ ብዙሕ ፀጋታት ክንብል ከለና ማዕድናት ዘለዎ እዩ ክሊማ ዘለዎ እዩ ኣፍደገ ባሕሪ ፕሪስቲን ዝኾነ ፅቡቅ ዝኾነ ኣፍደገ ባሕሪ ኣለዎ ስለዚ ካምፓኒታት ናይ ጥልያን ኣብ ኤርትራ ፊት ናይ ኤርትራ መን ኣላ ስዑድያ ቢልዮንስ ኣብ ቱሪዝም ነቲ ዓድናታ ከም ዱባይ ንክትገብሮ ትወዳድረን ትጓየን ዘላ ኣብ ዱባይ ዝመፀ ናብ ኤርትራ ንክመፅእ ብዝሓሰረ መንገዲ ክትዕድመ ትኽእል ኢኻ ስለዚ እቲ ስዑድያ ጥራይ ትገብሮ ዘላ ኢንቨስትመንት ኣብ ኤርትራ ብምግባራ ፊት ናታ ብምግባርካ ዓብ መክሰብ ክትረክብ ትኽእል ኢኻ ስለዚ ጥልያናውያን ድማ ስትራቴጂካሊ ይጥምትዎ ስለ ዘለዉ እዚ ማእከላይ ምብራቅ ዝበሃል ድማ ተደላዪ ንቁጠባ እናኾነ ይመፅእ ስለ ዘሎ እዚ ናይ እስራኤል ግደፎ ስዑድያ ትገብሮ ዘላ ኢንቨስትመንት እንተሪኢኻዮ ኢማራት ትኸዶ ዘላ መንገዲ ግብፂ ትገብሮ ዘላ ኢንቨስትመንት እንተሪኢኻዮ ኤርትራ ድማ ልዑል ኣገዳስነት ዘለዋ ሃገር ገና ዘይተተንከፈ ፀጋታት ዘለዋ እያ ካብቲ ዓሳዲ ብኩሉ ስለዚ ንጥልያን ልዑል ኣገዳስነት ኣለዎም ኮርፖሬሽንስ ናታ ድማ ኣብ ካልእ ዓለም ብዙሕ ዕድላት ዘይነበሮም ኣብ ኤርትራ ብትሕዝ ዝበለ ዋጋ ብፅቡቅ ዝኾነ ሪሶርስ ከምኡ እውን ንንግዲ ንቻይና ንኤስያ እዮም ዝሰዱ ቀንዲ ኣብ ኤርትራ እንተፍሪኻዮ ናይ ትራንስፖርቴሽን መንገዲ ክሓስረልካ ክእል ነገራትካ ድማ ብፍላይ ኣብ ፋሽን ዘተኮረ ኣብ ክዳውንቲ ዘተኮረ ኣብ ዲዛይን ዘተኮረ ስለዝኾነ ኣብ በዓል ኤርትራ ክትገብር ከለካ ብሕሱር ሰሪሕካ ብቐጥታ ድማ ብመራኽብ ጌርካ ንኤስያ ክሸጦ ዝሓሸ ስለዝኾነ ኤርትራ ልዑል ኣድቫንቴጅ ኣለዋ ኣብዚ መንገዲ development of the tourism sector and infrastructure projects involving ports, roads, and railways. There are also plans for developing renewable energy projects in the photovoltaic, wind, and geothermal sectors. Additionally, significant agricultural, agro-industrial, and livestock initiatives were discussed. So ብሓፈሻ ጥልያን እውን ዓብ ድሌት ከም ዘለዋ ምስ ኤርትራ ክትመሓዞ ምስ ኤርትራ ክሰርሕ ልዑል ድሌት ከም ዘለዋ ልዑል ድልውነት ከም ዘለዋን ብዝቐልጠፈ ናብ ስራሕ ክኣቱ ከም ዝደልዩን ዝገልፅ ምናልባት ኣብታ ኣርቲክል ናቱ እውን ኣብ ድሕሪት ክትረኽቦ ትኽእል ኢኻ ብታሕቲ ብወገን ጥልያን እውን ካብቲ ታሪካዊ ሰረት ብዙሕ ድሌትን ባህግን ከም ዘሎ እዩ ዝገልፅ ዘሎ ፅቡቅ ይግበረልና ናብ መፈፀምቱ የብፅሓልና እዚ ፅቡቅ እዚ ድማ ብዝቐልጠፈ መንገዲ ብዝለዓለ ነፍሲ ወከፍና ድማ ኣብ ልዕሊ እዚ ክንውስኾ ንኽእል ናትና ድልውነት ከነዋድድ ነዚ ኩነታት ፅቡቅ ድማ
كندفعلون إيرترا نبصبوت خيط كمزلا بروموت كنجبرن ناي نفس وقفنا حلافنتي نابلكو نايلو مار استابز خودي بليز لايك جبرو سبورت جبرو ناتكم كومنت جرفو ناتكم دقف جرف نابلكو زات أنتي ميلودي تقطعكم هي I